وعليكم السلام. اسكلوم ما عندها بزعبات انس حسا موت فرس ويخا dead horse theory نواقع سناي مكتتال أزاز انس حسا بزي أو زودقة بيزنس أو زودقة بوليتيكس أو زودقة محاورة وهيوات انتقامل قابا علي ما أستينا سبات أو لعلى حدا زموتا نقر قزيهم فلتاتهم قلواتهم بزي مقرات كفسوس كله مالتي እቲ ማሕበራዊ ህይወት ተበላሽካ እዩ እቲ ቢዝነስ ኣክሲርካ እዩ እቲ ፖለቲካ ወዲቑ እዩ እስቲል ግን ጉልበትኻን ዓቕምኻን ፍልጠትኻን ግዜኻን ኣው ኢንቨስት ትገብር ናይስ ቲዮሪ እዚ ወይ ከዓ ናይ ፅንስ ሓሳብ እዚ መበቆል ሓንተ በዓላ እያ ዝሞተ ፈረስ እንድሕር ዳኣ ትጋልብ ከም ዘለኻ ፈሊጥኻ እቲ ዝበለፀ ስትራቴጂ ካብቲ ፈረስ ምውራድ እዩ ትብል በዓላ ከምኡ ዕድል ኮይኑ ግን ብዙሓት ባራይ ህዝብታት ወይ ብድንቁርና ዝተጠቕዑ ሰባት ኣብ ክንዲ ካብቲ ዝሞተ ፈረስ ወሪዶም خالي حدش فرس مغزا ኣብ ልዕልቲ ዝሞተ ፈረስ ኮይኖም ተኣምር ናሰርሑ ትዕዘቦም ማለት እዩ ካብቶም ተኣምራት ሓደ ነቲ ዝሞተ ፈረስ ሓድሽ ኮርቻ ምግዛእ ሓድሽ ሓለንጊ ወይ ከዓ ኮርማጭ ምግዛእ ሞይቱ ቆይ ግን ሓድሽ ሓለንጊ ጽቡቕ ሓለንጊ ይገዝኡ ወይ ጽቡቕ ኮርቻ ይገዝኡ መህረም ነቲ ፈረስ خالي እቲ ዝጋልብ ዘሎ ሰብ ይቕይርዎ ሽማግለ ተነይሩ ብመንእሰይ መንእሰይ ተነይሩ ብሽማግለ ይቀያይሩ فرس ግን ሞይቲ ስቲል ሳልሳይ በቃ እንደሞ ግዱፍና ኾሚና ኢና መጺና ኾሚና ኻን ቅጽል ይውልኻ በት ዝሞተ ፈረስ ራብዓይ ስብሰባ ይገሩ እቲ ስብሰባ ኸ ኣብ ዛዕባ እቲ ዝሞተ ፈረስ ከመይ ጌርና ነድሕኖ ዝብል ስብሰባ እዩ ኣንታ ሰብ እቲ ፈረስ ሓሚሙ ኣይኮነን ሞይቲ እዩ ዘሎ ኣብ መወዳእታ ዝኹሉ ምስኻ ምሳኣወዮም እቲ ናቶም ዝሞተ ፈረስ ምስ ካልእ ዝሞተ ፈረስ ኣወዳዲሮም ናቶም ዝሞተ ፈረስ ከም ዝበልጽ ይነግሩኻ ተወሳኻ እዚ ናይ ስልጠና ጸገም ናይ ትሬኒንግ ጸገም እምበር ናይ ፈረስ ጸገም ኣይኮነን ይውልኻ ንስልጠናኻ ካልእ በጀት ይብጅቱ ናይ ክንደይ ፈረስ ቀለብ ዝኸውን በጀት ማለት እዩ ፈረስ ግን ስቲል ሞይቲ እዩ ሕዚ ዛ ቲዮሪ ናብ መሬት ነውርዳ ናብ መሬት ክነውርዳ ከለና ፖለቲካ ዓድና ክንረክብ ኢና ንኣብነት ሂዊ ዝሞተት ፈረስ እያ ኢልና ንሕሰብ የለለይስ ኣስዩ ሞይታ ያውልኹ ራይት ግን ዝሞተት ፈረስ እያ ኢልና ንሕሰብ ዝሞተ ፈረስ ማለት ቢወርተ የለ ማለት ኣይኮነን ዝሞተ ፈረስ ማለት ፌል ዝገበረ ስትራቴጂ ማለት እዩ ራይት ዝወደቐ ስትራቴጂ ዘይድሕን ዘይዕረ ስትራቴጂ ማለት እዩ ዝሞተ ፈረስ ማለት ስለዚ ሂው እንድሕር ዳኣ ዝሞተት ፈረስ እያ ኢልና ኣስዩም ጌርና ሓደሽቲ ካድረታትን ደገፍቲ እንታይ ምግባር ይጅምሩ ሓድሽ ቤት ጽሕፈት ይቕይሩላ ሓድሽ ምንጻፍ ዘለዎ ኣዳራሽ የመርቑ እስቲል እቲ ዝሞተ ፖሊሲ ግን ኣብቲ ወረቀት እዩ ዘሎ ካልኣይቶም ንሂው ዝጋልቡ ዘለዉ ሰባት ምቕያር ይጅምሩ ኣቦይ ኣሪጎም ስለ ዘለዉ በኣሌ ክትቕየር ኣለዋ እዛ ወንበር ይብልካ ኣንታ ሰብ እቲ ስትራቴጂ ሞይቱ ዘሎ እቲ ስትራቴጂ ኣሪጉ ዘሎ እቶም ሰባት ኣይኮኑን ዝደለየ ዓይነት ብቕዓት ዘለዎ ሰብ ይምፃእ ዝደለየ ዓይነት ፓወር ዘለዎ ሰብ ይምፃእ እንድሕር ናብቲ ዝሞተ ፈረስ ኣቲኻይሲ ኦልሬዲ ክጋልብ ኣይኽእልን እዩ ሞይታ እያ እታ ፈረስ በቃ ሳልሳይ ብዛዕባ ውድቀቶም ስብሰባ ይገብሩ ኣብ ስብሰባ እንታይ ዝብሉ ውሳነ ይሕልፉ ናይቶም ኣብታ ውድብ ዘለዉ ኣባላት እምበር ናይ ውድብ ጸገም ኣይኮነን ይብልካ ስለዚ ናይቶም ውድብ ኣባላትካ ናይ ስልጠና ሕፅረት ናይ ትሬኒንግ ሕፅረት እምበር ጸገም የብሎምን ስልጠና ይወሃቡ ሚልዮናት በጀት ይግበርት ሚልዮናት ካብ ህዝቢ ይዋፃእ ካልእ ጥሜት ምናልባት ሞይትኩም ይኹም ክትሎም ከለኻ ኣይ በቃ ደሞ ይተካብ 34 ዓመት ምልእኹም ኢና ዲና መፂና እንታይ ተካብዳ ኣለኻ ከምኢና እውን ንቕፅል ይብልካ ኣብ መወዳእታ እዚ ኩሉ ለውጥ ተስኢኖምሉ ምስ ካልእ ዝሞተ ፈረስ ምውድዳር ይጅምሩ ኣንታ ወራዳ ህዝቢ ቅድሚ ንሕና ምምፃእና ሓደ ወራዳ ይኹን ካይድኻ ዝነበርካ ንሕና ምስ መፃና ይኹን ካይድኻ ሰብ ዝኾንካ ይብልካ ኣበይ ኣብ ኣደባባይ ኣብ እንዳሻይ ከይመስለኩም ብሮ ኣብ ኣደባባይ ኣፍተር ኦል እቲ ፈረስ ሞይቲ እዩ ክድሕን እውን ኣይኽእልን ዘሎ መራፂ እቲ ፈረስ ምቕያር ጥራይ እዩ ናይ ሎማዓንቲ ዝነበረና መደብ እዚ ይመስል ምናልባት ተቃውሞ ተሃሊኩም ኣብ ኮመንት ሴክሽን ክትጽሕፉ ላይ ትኽእሉ ኢኹም ፈረስና ይሞተን ምስ እዙን እዩ ዘሎ ክትብሉ ንትኽእሉ ኢኹም ክቕበለኩም እየ መርቶ እንድሕር ኣምፂኹም ብኻልእ ትሕሶስ ከም ንራኸብ ሃበ ናይስ ታይም